ساعة شعات كوين لوكاب ستوديو زينا RTV زينا ومسنادونا نفيلم مالنا زخبركم تعزبتنا كمي تمسيون نلوم سنبت عسرا سنستدالو هاقراون زياتات حيزالكم قريبا زلهم ميكال حرقي نمكتالكم بخبري عدم فرماقم بكنتو تاتو فيلم عسرا سنة مع السماتات يرتا وشتهاقر نوزان بلوع الحبن تذكرا ኣብ ዝተፈላለዩ ሃገራት ዝነብሩ ዜጋታት መብፅዖም ንትግባር ሕድሪ ሰማዕታት ተሐዲሶም ንዝኽሪ 20 ሰነ ብመንደፈራ ስነ-ጥበባዊ መሰናዶ ኣባረንቱ ድማ ወፈራ ልምዓት ተኻይዱ ኣብ ዜናታት ወፃኢ ሩስያ ካብ ኣሜሪካ ስሒባቶ ንፅንሐት ኣምባሳደር ዳግም ናብ ዋሽንግተን መይሳቶ ኢብራሂም ራኢሲ ኣብ ፕሬዝደንታዊ ምርጫ ኢራን ተዓዊቱ أبال هاجرات كتبوا متخاب معراب أفريقيا نحبار باترا كهلوان تسمعنا زرزر زينا إسرا سنة مع السماتات إرتراب واشتهاجر وطن إرتراوان أبز نورودن هاجراتن بالعل حبن تذكرا استدالو تصب كالد محمد برهان كغربوي بدرجة هاجر لومي ساعة شمونت نجهو أب مكان مقابر حربنيات أسمرا بستخايدة أب منبر عمبابات رئيس تحصر وقعوي سنة سرعات بريزيدنت إسياس أفوركي نخبرتهم بجه هاجر زحلو في جاغانو أخليل عمبابان بيروم أب كلن زباطات هاجرناون تعلت أب مقابر حربنياتات عمبابا بمنبار مدبات مقرب بمثل سالن سنة أبواوي مسنادو أوتات بمدلاونيات تذكيرام لومي لكع ساعة حدا دحر قطر مسكونة دما أتي لمود بدم صحفاش إيرتران أقلقلو تلفزيون إيرتران بغط تازم الراح أوشت هاجرن وطاقن زنور زيقاتات أبيتهم كوينوم مساتوفون بحلنا مس سماعتاتهم زرخاولون حبراوي ني حدا دقيق ناي زخر سماعتات مدب تخايدوم تمالي 19 سنة مشت هزبي بمسرتي بهاجراوي أو هاد شماغل بعلات زوطه نقطعتات مكل خله بدا كوفيد 19 زملكت ممرحي أبيتو شمعان طوافن بمولع سماعتاتو زكيروم سيوم نابل كال زينا مسنسجرم أبدي صابا إثيوبيا جدة سعودية دوباي سمين إمارات كمون أروحا قطر زنبرو زيقاتات شمعان طوافن بمولع 10 سنة بذكرولو مبصعوهم نتكبار حدر سماعتات أحديثهم بملكع تصاف سرالو تحشت الله قرم مسكال قرزقير كوربوي أب أديس أبابا أبلات إمباسي إرترا أب إثيوبيا كمون قوام الأخ أب حبرة أفريقان كتباو كومشين ودب حبرة هاجرات أب أفريقان أب استرخبلو تارزان علت بستفر لي مسند أثاث تصنبيلا هلو كنتات لبدا كوفيد 19 أب قمت بمتاو أب أبلات إمباسي إرترا تراي أب استحزري ناي زخري مدب أمباسادر إرترا بإثيوبيا أتو سمر رؤسما بزسمعو ملغتي ناي لوم عمت 10 سنة فولي كابزبلا
ህዝቢ ኤርትራ ነቲ ከም ሃገር ንምጥፍኡ ዘንቀደ ካብ ቁልዕ ወተሃደራዊ ወራር ክሳብ ስውርን ጉሁድን ሸርሕታት ብሓያል መኸትኡ ኣበርዒኑ ናብ ሓድሽ መዋእል ኣብ ዝሰጋገረሉ ዘሎ እዋን ትዝከር ምህላዋ እዩ ክብል ገሊጹ። እቲ ኣጋጣሚ ንክብርን ረዝነትን መስዋእቲ ብዘንጽባርቕ ግጥምን ስነ ጥበባዊ ትሕዝቶ ዝተሰነየ ምንባሩ ካብቲ ቦታ ዝበፅሓና ጸብጻብ ሓቢሩ። ኣብ ጅዳ ስዑድ ዓረባ ብዝተኻየደ ተመሳሳሊ ናይ ዝኽሪ መደብ ድማ ሓላፍነት ብንባይ ስድራ ስዋኣት ኣብ 2005 ካብ ዝጅምር 774 ዜጋታት ብጠቕላላ ሓላፍነት ብንባይ 1534 ስድራ ስዋኣት ከም ዝወሰዱን 93 ሚእታዊት ጉቦኦም ከም ዘማልኡን እቶም ዝተረፉ ድማ ኣብ መስርሕ ከም ዝርከቡ ተገሊጹ። እዚ ከምዚ ኢሉ እንከሎ ብዝኣተውዎ መብፅዓ መሰረት ጉቦኦም ሙሉእ ብምሉእ ዝኸፈሉ 40 ዜጋታት ወረቐት ብስክር ክወሃብ እንከሎ ሓላፍነት 54 ስድራ ቤታት ንምውሳድ ሓድሽ መብፅዓ ከም ዝተኣተወ እቲ ዝበፅሐና ሓበሬታ ብተወሳኺ ኣነፂሩ። ብተመሳሳሊ ኤርትራውያን ነበርቲ ሃገር ቀጠር ከምኡውን ዱባይን ሰሜን ኢማራትን ኣብ ዘካየድዎ ናይ ዝኽሪ መደባት ሕድሪ ሰማዕታት ንምትግባር ቃሎም ኣሐዲሳ። ሓበሬታ ካብ ሚኒስትሪ ጥዕና ሎሚ 20 ሰነ ብሞሸቢ ማእከላትን ክፍልታት ተመላልስቲ ሕሙማትን ኣስመራ ብዝተገብረ ናይ ላቦራቶሪ ምርመራታት 26 ዜጋታት ብኮሮና ቫይረስ ምልካፎም ተረጋጊጹሎም። እዚ ከምዚ ኢሉ እንከሎ እቲ ቫይረስ ተረኺቦም ኣብ ሆስፒታላት ዞባ ማእከል ተዓቂቦም ክንክን ክግበረሎም ጸንሑ 36 ዜጋታት ሓዊዮም ተፋንዮም ኣለዉ። በዚ መሰረት ጠቕላላ ቁፅሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 5362 በፂሕሎ 4818 ካብዚኦም ሓዊዮም ዝተፋንኡ 19 ብሞት ዝተፈለዩ 525 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም። ሚኒስትሪ ጥዕና 20 ሰነ 2021 ብምኽንያት 20 ሰነ መዓልቲ ሰማዕታት ኤርትራ ብከተማ መንደፈራ ስነ-ጥበባዊ ስራሕ ዝሓዘ መደብ ኣብ ኣዳራሽ ኩሩሕ እምባሻ ቀሪቡ። እቲ መደብ ንርዝነትን ትርጉምን መስዋእቲ ብሓፈሻ 20 ሰነ ድማ ብፍላይ ዘንጸባርቕ ግጥምታት ደርፍታትን ድራማን ዘጠቓለለ መንባሩ ወኪል ሪና ሓቢሩ። ኣብታ ኣጋጣሚ ኣመሓዳርኑ ዞባ መንደፈራቶ ህዝቅያስ ውህበት ኣብ ዘስምዑ ቃል ነዚ ረኺብናዮ ዘለና ናጽነት ልኡላውነትን ሰላምን ከነስተማቕር ብልስቲ ህይወቶም ዝኸፈሉ ጀጋኑ ሰማዕታት ዝገደፉልና ሕድሪ ብተወፋይነት ምትግባር ነፍስ ወከፍ ዜጋ ክተጋሃሉን ክውፈየሉን ዝግባእ ምዃኑ ገሊጾም። እዚ ከምዚ ኢሉ እንከሎ ኣብኑ ዞባ ባሮንቱ ብሃማደ ውዳበ መንስያ ስራሕተኛታትን ኣባላት ማሕበር ምትሕጋዝ ክፍለ ሰራዊት 70 ነበርን ዝተወደበ ናይ ምዝላይ ምውዓት ንፈልስታ ዝኸውን ገዳጉዲ ምክንኻን ኣግራብን ጽሬትን ዘጠቓለለ ማእቶታዊ ንጥፈታት ኣብ ቀጽሪ መካነ መቓብር ሓርበኛታት ተሰላሲሉ። ብምኽንያት 20 ሰነ መዓልቲ ሰማዕታት ኤርትራ ብዞባ ማእከልን ዞባ ጎዳይፍ ነበርቲ ምምሕዳር ከባቢ ማይ ዓይኒ ኣብ ከባቢኦም ዝርከቡ 67 ስድራ ስዋኣትን ጽጉማትን ገንዘባዊ ሓገዝ ገይሮም። እቲ ዝተዋህበ ሓገዝ ራብዓይ እብረ ምዃኑ ዝሓበረ ኣመሓዳሪ ምምሕዳር ከባቢ ማይ ዓይኒ ኣቶ ተወልደ ዘወልዲ ኣብዛ ዓመት ዝጥራይ ብህዝቢ ዝተዋፀ ብድምር ኣስታት 350,000 ናቕፋ ን420 ስድራ ስዋኣትን ጽጉማትን ከም እተኸፋፈለ ኣፍሊጡ። ብኻልእ ወገን ነበርቲ ሓዝሓዝ ዘስርሕዋ ሓወልቲ ሰማዕታት ሎሚ 20 ሰነ ተመሪቓ። ኣመሓዳሪት ዞባ ዕዳጋ ሓሙስ ወይዘሮ ሳሊሓ መሓመድ ኣብ ዘስማዓቶ ቃል እታ ንጉዕዞ ቃልስናን ሰውራዊ ክብርታትናን ብዝውክል ጥበብ ዝተዳለወት ሓወልቲ ኣብ ምውራስ ታሪኽ ኣበርክቶ ከም ዝህልዋ ጽኑዕ እምነታ ገሊጻ። ኣብቲ ዕለት ነበርቲ ኣብ ቀጽሪ ማእከላይ ደረጃ ቤት ትምህርቲ እምባ ጠቐራ ንመትከል ፈልስታት ዘገልግል ልዕሊ 200 ጎዳጉዲ ክኹዕቱ እንከለዉ ኣብቲ ቀጽሪ ዝርከብ ኣግራብ ኮስኪሶም። ኣብ ዞባ ደቡብ ኣብ ውሽጢ ዝሓለፈ 6 ኣዋርሕ ልዕሊ 35 ሚልዮን ናቕፋ ደበስ ንስድራ ስዋት ከም ተኸፍለ ኣብ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ሓላፊ ኣሃዱ ማሕበራዊ ድሕነት ኣቶ ፍራይ መሓሪ ገሊጹ። ንኣበርክቶ ዜጋታት ብዝምልከት ድማ ኣቶ ፍራይ ኣብ ወጻኢ ዝነብሩ ዜጋታት ዘበርከትዎ 221,000 ናቕፋ ን57 ዝምልከተን ስድራ ስዋት ከም እተመቓርሐ ኣነጺሩ።
ኣብ ውሽጢ ሃገር ዝነብሩ ዜጋታት እውን ኣብ ርእሲ እቲ ዝገብርዎ ገንዘባዊ ኣበርክቶ በብከባቢኦም ኣብ ወቕቲ ማሕረስን ካልእ ኣጋጣሚታት እውን ጉልበታዊ ሓገዝ ከም ዝገብሩሎም ዝሓበረ ኣቶ ፍራይ ብዝለዓለ ክቕፅል ዝግባእ ሰናይ ተግባር ምዃኑ ኣብሪሁ ኣብ ዞባ ደቡብ ኣብ 2020 ልዕሊ 70 ሚልዮን ናቕፋ ደበስ ብመንግስቲ ክኽፈል እንከሎ ን632 ኣዝየን ጽጉማት ስድራ ስውኣት ድማ ኣስታት 2 ሚልዮንን 670 ሽሕ ናቕፋ ደገፍ ከም ተገብረ ካብቲ ቤት ጽሕፈት ዝተረኽበ ሓበሬታ የነጽር። ክቡራት ተዓዘብቲ ድሕሪ ዝሓጻር መሰጋገሪ ናገራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቅጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪኹም ትከታተሉ ዘለኹም ክቡራት ተዓዘብቲ ስለምክትታልኩም ኣዝና ኢና ነመስግን። ዜናታት ይቕጽል። ዜና ወጻኢ ፕሬዚደንት ቭላድሚር ፑቲን ፕሬዚደንት ጆ ባይደንን ብ16 ሰነ ኣብ ከተማ ጀኔቫ ስዊዘርላንድ ኣብ ዘካየድዎ ናይ ገጽ ንገጽ ርክብ ብዝበጽሖ ስምዕ ሩስያ ካብ ኣሜሪካ ስሒባቶ ንጸንሐት ኣምባሳደራ ዳግማይ ናብ ዋሽንግተን መሊሳቶ ኣብቲ ርክብ ክልቲኦም መራሕቲ ሃገራቶም ስሒበኖም ንጸንሐ ኣምባሳደራት ናብ ንቡር ስርሖም ክመልሳ ከም ተረዳድኡ ይዝከር። ፕሬዚደንት ቭላድሚር ፑቲንን ፕሬዚደንት ጆ ባይደንን ብተወሳኺ ኣብ ጉዳይ ምቁጻር ፍርያትን መሸጣን ዝተራቐቐ ኣጽዋር ሃገራቶም ኣብ ንሓድሕደን ኣንቢሮንኦ ዘለዋ እገዳታት ኣገራዊ ርጉእነት ከምኡውን ኣብ ካልኦት ጂኦፖለቲካዊ ዛዕባታት እወታዊ ውፅኢት ዝነበሮ ተባሂሉ ዝተገልጸ ዝርርብ ከም ዘካይዱ ኣይርስዕን። ፕሬዚደንት ባይደን ኣብ ስልጣን ድሕሪ ምምፁ ሩስያ ኣብ ፕሬዚደንታዊ ምርጫ ሃገሩ ምትትታው ከም እትገብርን ኣብ መጥቃዕቲ ሳይበር ከም እትነጥፍን ድሕሪ ምኽሳሱ ሩስያ ኣምባሳደራ ካብ ዋሽንግተን ብምስሓብ ንኣምባሳደር ኣሜሪካ ከም ዘባረረት ጸብጻባት የረዱ። ኣብ ኢራን ኣብ ዝተኻየደ ፕሬዚደንታዊ ምርጫ ዓቀባዊ መርገጺ ከም ዘለዎ ዝንገረሉ ኢብራሂም ራኢሲ ተዓዊቱ። ኢብራሂም ራኢሲ ኣስታት 62 ሚእታዊት ድምፂ ብምርካብ ከም ተዓወተ እዩ ዝግለጽ ዘሎ። በዚ ድማ ካብ ዝመጽእ ወርሒ ነሓሰ ካብ ፕሬዚደንት ሓሰን ሩሓኒ መሪሕነት ተቐቢሉ ንኢራን ክመርሕ እዩ። ኣብዚ ሎሚ ዓመት ዝተኻየደ ፕሬዚደንታዊ ምርጫ ኢራን ከድምጽ ዝወፀ ህዝቢ 48.8 ሚእታዊት ምንባሩ ዝጠቐሱ ጸብጻባት ኣብታ ሃገር ኣቐዲሙ ካብ ዝተኻየደ ምርጫታት እቲ ዝተሓተ ምዃኑ የረዱ። ኣባል ሃገራት ቁጠባዊ ምትኻብ ምዕራብ ኣፍሪቃ ማለት ኤኮዋስ ናይ ሓባር ባጤራ ክህልወን ኣብ ስምዕ ከም ዝበጽሓ ኣፍሊጠን። መራሕቲ 15 ኣባል ሃገራት ናይቲ ምትኻብ ብ19 ሰነ ኣብ ዘካየድዎ ርክብ ኣብቲ ስምዕ ከም ዝበጽሑ እዩ ዝግለጽ ዘሎ። እቲ ውጥን ኣብ 2027 ክትግበር ምዃንዮም መራሕቲ ናይተን ሃገራት ተረዳድዮም ዘለዉ። እቲ ኣብ ቁጠባተን ሃገራት እወታዊ ኣበርክቶ ከም ዝህልዎ ዝተኣመነ መደብ ብሰንኪ ለበዳ ኮሮና ቫይረስ ተደናጊዩ ከም ጸንሐ ኤኮዋስ ሓቢሩ። ኣብ ብራዚል ብሰንኪ ለበዳ ኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ ፍርቂ ሚልዮን ከዝበጽሐ ጸብጻባት ጥዕናት ሃገር ሓቢሮም። ብመሰረቶም ጸብጻባት ብራዚል ብሰንኪ እቲ ለበዳ ብሰዓበ መጠን ሞት እውን ንኣሜሪካ ተኸቲላ ካልእቲ ኮይና ምህላዋ ተፈሊጡ ኣሎ። ኣብ ኣሜሪካ ብሰንኪ ለበዳ ኮሮና ቫይረስ ናይ ዝሞቱ ሰባት ቁጽሪ ኣስታት 620,000 በፂሑ ኣሎ። እዚ ከምዚ ኢሉ እንከሎ ኣብ ብራዚል መዓልታዊ ብገምጋም ኣስታት 70,000 ሓድሽ መልከፍቲ ምዝገብ ብምህላው ቁጽሪ ምዉታት ብናሃሪ ክውስኽ ተኽእሎ ከም ዘሎ ኪላታት ጥዕና ኣሚቶም። ሓድሽ ጅር ኮሮና ቫይረስ ንመጠን ሞትን መልከፍትን የዛይዶ ከም ዘለዮም እቶም ኪላታት ብተወሳኺ ዝጠቕሱ። ብደረጃ ዓለም በቲ ቫይረስ ኣስታት 179 ሚልዮን ክልከፉ እንከለዉ ልዕሊ 3.8 ሚልዮን ድማ ሞይቶም ኣለዉ። ንሎም ዝተዳለወ ዜናዊ መሰናዶ ንምዛም ኣርስታት ዜና ክደግመልኩም። 20 ሰነ መዓልቲ ሰማዕታት ኤርትራ ውሽጢ ሃገርን ወፃን ብልዑል ሓበን ተዘኪራ።
ኣብ ዝተፈላለዩ ሃገራት ዝነብሩ ዜጋታት መብጽዖም ንትግባር ሕድር ሰማዕታት ተሐዲሶም ንዝኽሪ 20 ሰነ ኣብ መንደፈራ ስነ-ጥበባዊ መሰናዶ ኣባኖቱ ድማ ወፍራ ልምዓት ተኻይዱ ኣብ ዜናታት ወጻኢ ሩስያ ካብ ኣሜሪካ ስሒባቶን ጽንዕት ኣምባሳደራ ዳግማይ ናብ ዋሽንግተን መሊሳቶ ኢብራሂም ራኢስያ ፕሬዝደንታዊ ምርጫ ኢራን ተዓዊቱ ኣባል ሃገራት ቁጠባዊ ምትኻብ ምዕራብ ኣፍሪቃ ንሓባር ባጤራ ክህልወን ተሰማምዐን ክቡራት ተዓዘብቲ ነሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም ስለምክትታልኩም ኣዝየ መስግን ምስ ተረፉ መደባት ኤርቲቪ ሓድጎኩም ቦገነይ ግን ሰላም